ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ሎሚ እምበኣር ታሽዓይ ክፋል ሕክያ ምስ ወዲ ኸረን እዩ ዘለና። ወዲ ኸረን፣ እንቋዕ ደሓን መጻኻ ሎሚ እውን። እንቋዕ ደሓን ጸናሕካ ዮናስ ዓርከይ። ዝሓለፈ እዋን ክሳብ ንገግየካ እንዲና ኮይንና። እንታይ ኢሎምኻ ንዓኻ ኸ? እስኪ ብፍላይ ኣብቲ ኣከዳድናኻ። ብጣዕሚ፣ ብጣዕሚ እብለካ ኣለኹ። ናቁርብ ሰዓትን ባምቡላ እንዳጸገማና ኣብ ምእታው እያ እምበሪ፣ መዓልታዊ እኳ ምገበርናዮ። ደሓን፣ ወላ ሰንበት ሰንበት እውን እኹል እዩ። እወ፣ ሰንበት ሰንበት እወ፣ እኹል እዩ፣ ግን እወ። እንታይ ኢሎምኻ? ብጣዕሚ ስሒብዎም። ብጣዕሚ ደስ ኢሉና። ዳርጋ ሕጂ እኮ ኤርትራ ኢና ዘለና ኢሎም። ብሓቂ? ዘይቀልዓለም በቃ። እወ። ኤርትራ ኣምጺእኩምና ኣለኹም ኢሎም። እወ። ክብሪ ሃቦም። ንዓኻ ብጣዕሚ፣ ብጣዕሚ ንዮናስ ኣመስግነልና ዝበሉኒ። ኣኔልና፣ ክብረት ይሃበልና። ኣዘኪርካኒ እዮም ዝብሉ መብዛሕትኦም። መብዛሕትኦም እዘን ደቂ ኣንስትዮ ሓወቦይ ዘኪረ ይብላ፣ ነኮ ይብላ፣ ኣቦይ መዓረ ይብላ፣ እወ። ዓቢ ሓወይ ይብላ። እወ። ብዘይ ቀልዓለም እዞም ኣቦታትና ብብዝሒ ንሱ እዮም ዝጥቀሙ። ልክዕ ዓውደ ዓመት ገዛና ተራእዩና። ሓቂ። ትገረ ኣብ ኣስመራ ዝነበርናዮ፣ ኣብ ዓዲ ዝነበርናዮ፣ ኣብ መንደፈራ፣ ኣብ ዓዲ ቀይሕ፣ ኣብ ሰንዓፈ፣ እወ። ኣብ ከረን ብብዝሒ በዓል ዱባሩባ ስድራና ተራእዮምና፣ ተዘኪሮምና ዝበሉ፣ ወላ ኣብ ዓዲ ተከሌዛን ዝበለኒ ኣሎ ሓደ፣ እወ። ኣብ ሰረጃቓ ዝበለኒ ኣሎ፣ ኣብ ሰገነይቲ ዝበለኒ ኣሎ፣ እዚ እንታይ ኢኻ ትብሎ ደቀምሓረ፣ እወ። ኣብ ኣፈልባ ሓወቦይ ነይሩ ዝበለትኒ ኣላ፣ ኣዘኻኺርዋ። ኣዘኻኺርዋ። እወ። ኣብ ዓዲ ቀይሕ ብምንም ተኣምር ሰንበት ተኾይና፣ ብጀካ ክዳውንቲ ሓበሻ ካልእ ዘይክደን ሓወቦ ኣለኒ ኸኣ ኢላትኒ ሓንቲ። ባህልኻ ምዕቃብ። እወ፣ ብጣዕሚ። እወ። ብጣዕሚ። ወላ በትሩ፣ ወላ ቆቢዑ፣ እውይ ሓወቦይ ኢለ፣ ኢላሃኒ። ምኽንያቱ ተንኪፍካኒ፣ ዘኪረዮም፣ ደዊለሎም ከኣ ኢላሃኒ። ብሓቂ። እሞ ጽቡቕ ኢና። ወላ ምስ ቤተሰብና ከም ንድውል ጌርካና ኢላትኒ። ጽቡቕ፣ ርኢኻ? እዚ እኮ እዩ እቲ ዕላምኡ ይሃርም ኣሎ ማለት እዩ፣ እዚ ንገብሮ ዘለና። ብልክዕ፣ እወ። ብልክዕ። ቀደም ሕጂ፣ ወዲ ኸረን፣ ናይ ቀደም ስድራ ቤትን ናይ ሎሚ ስድራ ቤትን ከተነጻጽሮ ከለኻሲ፣ ብዙሕ ፍልልይ ኢኻ ትረኽበሉ። ኢንፋክት፣ ቅድሚ 60 70 ዓመት ዝነበረ ስእሊ ይርኢ ኣነ ሕጂ። ኣብ ዝኸድካዮ ስድራ ቤት ናይ ቀደም ክትርኢ ከለኻ ናይ ምትሕውዋስ መንፈስ ነይርዎም። ብሓንሳእ ኮይኖም ከምዚ ግብጃ ገብሩ፣ ደቆም ይኣኻኽብዎም፣ ከምዚ ዝኣመሰለ ጽኑዕ ፍቕሪ። እሞኸ በስማቶም ጥራይ ኣይኮኑን ዝጻውዑ። ንኣብነት፣ እንተ ደኣ ረዘነ ኮይኑ ሓዉ፣ ረዘነ ሓወይ እዩ ዝብል። ረዘነ ጥራይ ኣይብልን እዩ። ኣይብልን እዩ። ሓወይ፣ ሓብተይ፣ ኣበይ ይጠፍእ ዘሎ እዚ ወዲ ኸረን? ተስተውዕለሉ ዶ እስኪ? ተስተውዕለሉ። ኣነ ግን ስቲል እጥቀመሉ ክነግረካ። እወ። ወላ ኣሕሪቕኒ እንከሎ እቲ ወዲ እሞ ይኹን፣ ወዲ ሓወቦ ይኹን፣ ወላ ወዲ እኮ ይኹን፣ እወ። ሓወይ ኢለ እየ ዝጽውዖ። ምኽንያቱ ተማሂረሉ እየ። መሃሪ እዩ። እወ። መስርሕ መሃሪ እዩ። ሓወይ። ብፍላይ ኣስመራ ሕጂ፣ እወ። እዚ ከምዚ ዝውቱር እዩ። ዝውቱር እዩ። ብጣዕሚ ዝውቱር እዩ። ኣብ በዓል ከረን ሕጂ፣ ያ ሓቢቢ ዝውቱር እዩ። እወ። ሓቢቢ፣ ሓወይ፣ ገለመ እዚ ብዓረብ ዓይነት ተሓዋወሶ፣ እወ። ካብ ከረን ንታሕቲ ዝውቱር እዩ። ነናቱ ፊልድ ኣለዎ ማለት እየ። ኣይ ከም ናይ ኣቦታትናን ግን ክነግረካ። እወ። ክስቶ ሓፍተይ ምስ በሉ፣ ወላ ማሕላ እኮ እዮም ብሓፍቶም ዝምሕሉ። ብሓቂ። ከምኣ እንተ ምሒሎም፣ እወ። ሓፍ ኣቢሎም ኣይገድፍዋን። ነታ ላንፋስ እትውላ ኣብ ርእሳ። ዝገርም። ባያ እዮም ዝኸዱ። ፍቕሪ እኮ እዩ። ፍቕሪ እወ፣ ፍቕሪ እወ፣ ፍቕሪ እወ። እቲ ባህሪ እቲ ናይ ንእሽተይ፣ ኣነ ክነግረካ፣ እቲ ባህሪ ናይ ንእሽተይ ናብኡ እዩ ዝደፍኣካ። ኣነ ክነግረካ። ተወላዲ ከ እሞ ሸለል ኣይብልን ዶ? ሓንቲ ነገር ክትፈልጥ ኣለካ። እወ። እንድሕር ኣነን እዚ ወደይ ላዕለዋይ ዘሎ ኣብዚ ገዛ ዘሎ ሕጂ ዝርእየካ ትቐጢንን ሓደ ይኮናን ኣብ ኣተሓሳስባ እኳ ሕጂ። ንሱ ሓሊፍኒ ኣሎ ንዓይ። 12 እዚ ወዲኡ። ኣብ ርእሲ ምውዳእ ከዓ ምስ ብዙሕ ቴክኖሎጂ ክገላበጥ ዝውዕል ዘሎ። ኣነ ደይ ማዕሪኡ ክኸውን ዘለኒ ንሱ። ንሱ እዩ ክሰምዓኒ ዘለዎ ንዓይ። ምኽንያቱ ትሕቲኡ ስለ ዝኾንኩ ኣነ በታ ጠረው ናይ ቀደም ናይ ኣቦታተይ እየ ዝኸይድ። በያ ዝኸይድ። ትጥቀመኒ ትኽፍኣኒ ስለ ዘጽንሓትኒ ንዕኦም ክዕብዮም ዘኽኣለኒ ከዓ ንሱ እዩ። እቲ ሕጊ ናይ ኣደይ፣ እቲ ሕጊ ናይ ኣቦይ ንዓይ ከም ድዕብዮም ገይርኒ እምበር ከምዚ ዘለኽዎ ነገር እኳ ንኽትዕቢ ኮነ ካልእ እዩ ንርኢ ኣለና ኣብዚ እንዳ ኣውቶቡስ ማለት እየ። ተረዲኣትካ ኣላ? ኣብ ካልእ ኢኻ ትዋፈር ማለት እየ። ሕጂ እቲ ምዕሩይነት ግን ክመጽእ ኣይከኣለን እየ ዝብሎ ብናተይ ወገን ማለት እየ። ክርዳእካ ዘሎ ምኽንያቱ ወድኻ ሎሚ ኣበይ ኢኻ ትብሎ ዲኻ? ኣብ ዘይንብለሉ ሰዓት ኢና እኳ በፂሕና። እሂ ብለካ ተጠልዩ ኣብቲ ኣፍ ደገ ኮይኑ። ካብ እሂ ሕጂ ትም ትብል ኣብ ደገስ ወረጋ ኣብኣ ከላ ጭርብ ኢልካ መትሓዚ ኣይለማ። እዛ ናህና እኳ ተሓይሽ ክልተ በትሪ ወስ ኢልካ ትምለስ ኢኻ ኣብ ናህና። ኣብኣ እኳ ወይ ማይ ዝሑል ጌርካ ክተኾንድዶም ኣለካ እምበር እንታይ ኢኻ ክትገብር እሞ ኣብኣ ፎእያ ኢሎማ። ፍሊት እያ። ሕጂ ዝበልካዮ ብዙሕ ግዜ መዕለሊ ኮነና እንዲ ምስ ቡና፣ እዛ ቡና ከዓ ወሪዳ ድያ ከመይ እያ ኩነታታ እስኪ? ወሪዳ ኣላ እዎ፣ ክቐድሓ እየ። እስከ ንእግረ መንገድኺ ቅድሚ ናብቲ ሕቶ ምስጋርና እስኪ እዚ መስርሕ ናይ ቡን ንገርና። እዚኣ ቀዳመይቲ ትቕሎ እስኪ ብፍላይ ነዞም ኣብ ደገ ተወሊዶም ዝዓበዩ ደቅና እስከ ንገርና እስኪ ኣሰራርሓ ቡን መጀመርያ እንታይ እያ ትኸውን? መጀመርያ እቲ ሓዊ ትኣጉድ ተቐራርብ ማለት እዩ። ብድሕሪኡ ትቐልዋ። እወ፣ ከምዛ ሕጂ ዝረኣናያ። ብድሕሪኡ ወቒጥካ ኣብ ጀበና ትእትዋ። እወ፣ ነታ ምስ ተወቕጠት። እወ። ተፍልሓ፣ እታ ትፈልሕ ሕጂ ቀዳመይቲ ኣወል ትበሃል። እወ፣ እሳ እየ ደልየ። እዛ ሕጂ ትቐድሕያ ዘለኺ ኣወል እያ። እወ፣ ሕራይ። ብድሕሪኣ ከዓ ካልኣይቲ። እንታይ ትበሃል እሳ ካልኣይቲ? ካልኣይቲ ትበሃል። ሳልሰይቲ ከዓ በረካ። በረካ። ተባሪኻ ኣላ ማለት እዩ። ሰለስተ ኮይነን። ራብዐይቲ ከዓ ደረጃ ብላ ናይ ኣዴታት እያ ማለት እዩ። ጽቡቕ። ሕጂ ክንደይ ግዜ እያ ትስተ እዛ ቡን? ብሓፈሻ ክንደይ ሻዕ ክትዕድልና ሕጂ? ሰለስተ ግዜ። ኣወል፣ ካልኣይ፣ በረካ። ራብዓይ ደረጃ እውን ኢልክና እኮ ኢኺ። ደረጃ እሞ ዝበዝሕ ሰብ እኮ ናይ ኣዴታት እያ ዕብይ ዝበላ ቀስ ኢለን ዝሰተያ። ገሊኦም ኣለዉ ሓንቲ ጥራይ ሰትየ ኸይድ ይብሉ እሞ፣ ና፣ ና፣ ካልኣይቲ፣ ካልኣይቲ ድገም፣ ቀሪባ እያ ይበሃል። ሓንቲ ሰትዩ ክኸይድ፣ እንታይ እያ እታ ሕማቕ ፋላ? ሓንቲ ጥራይ ሰትዩ ተኸደ እንታይ እየን ዝብላ ወለድና? ኣዴታትና እንታይ ይብላ መሲልካ? ሓንቲ ሰትዩ ዝኸይድ ሰብሲ እንደ ኣይጽቡቕን እዩ፣ ተባሪኹ ክኸይድ ኣለዎ ይብላ። ግን ግድን ህድእ ኢሉ ሰትዩስ እታ በረካስ ክባረኽ ኣለዎ ይብላ። ኣሃ። ሕራይ፣ ቁርሲ ኸኣ ምስኣ ትቐርብ እያ፣ ምስታ ቡን። ቁርሲ ቡን። እወ፣ ቁርሲ ቡን ትቐረብ እያ። ሕጂ ቀደም ቁርሲ ቡን ክበሃል ከሎ ቅጫ ነይሩ። ቅጫ ጥራይ ዘይኮነ ጣይታ እውን ተተረኺቡ ነይሩ። ሎሚ ግን ብብሽኮቲ እናተተክአ መጽእ ኣሎ። ሕጂ ብፍላይ እዞም ኣብ ደገ ዘለዉ እንታይ እዮም ዝብሉና ዘለዉ? ብዝተኻእለ መጠን እቲ ባህላዊ ኣገባብ ተንጥቀም። ዳርጋ ሕጂ እንታይ እዩ ንሱ ናብኡ ንመለስ ንድሕሪት ማለት ኣይኮነን። ሕጂ እቲ ክንምዕብለሉ ዘለና ንምዕብለሉ እቲ ኣገባብ ድሑር ዝነበረ፣ እዚ ግን መለለይና ናይ ቀደም እዩ። ስለዚ እዚ ቡን ንብሎ ዘለና ሕጂ፣ ስለምንታይ እያ እታ ቅጫ ትጠፍእ ዘላ? ቅጫ እኮ ትጠፍእ ኣላ። ሓቅኻ፣ ቅጫ ትጠፍእ ኣላ እንድያ፣ ግን እንዴ ንሕና ተሃኪና ከይንኸውን። ናይ ትህኪት እያ። ሕጂ ርኢኻ ወዲ ኸረን፣ እዚኣ ጽንሕ ኢልካ ክንዛረበላ ኢና። ሕጂ ወላ እንዳሰተና ከይትዝሕል እውን በሃል እዩ። ብውዕዩ ይመስለኒ ንዕምፂ እያ እዛ ጓለይ። ኦ፣ ታንክ ዩ። ኣይ፣ እዚ ናይ ቀደምስ ወደይ እናሃሰስናዮ ንመጽእ ኣለና። ወይዘሮ ትርሓስ፣ ከመይ እዩ እስኪ ክትዕቅብኦ ደይትጽዕራ? ጥዑም ይሃብኩም። እወ፣ ጥዑም ከኣ ይበሃል እዩ። ብሓቂ ጥዑም ቡን እንተዘየልካ እንታይ እዩ? ናትና ናብ ይኹዕዋኣ ነይረን ይበሃል፣ ጥዑም ድሕር ዘይተባሂለን። እወ። እወ። ርኢኻ ዶ? እዚ እውን ሓደ ካብቲ ክስታይ እኮ እዩ። ባህላዊ ንብሎ ኣገባብ ናይ ቡን። ናይ ሰዓት ክንደይ ማለት እዩ? ሰዓት 6፣ 7 መማሰ ይበስ። ኣሃ፣ ግን ገሊኦም እንታይ እዮም ዝብሉ? ቡን ካብ ቀደም ድያ ከምኣ ነይራ? ጥዑም ቡን ወይዘሮ ትርሓስ። ጥዑም ሃብካ ይብላ። ሕራይ፣ ገሊኦም እንታይ ይብሉ ሲ፣ ሓደ እታ ክትእረም ዘለዋ ንብላ ዘለና፣ ብምሉእ እቲ ናውቲ ናይ ቡን ንጥቀመሉ ዝተኻእለና መጠን፣ እታ ቡን ንሳ እያ፣ ለውጢ የብላን። ግን እቲ ባህላዊ መሳርሒ ናይ ናውቲ ቡን ክንጥቀመሉ ጽቡቕ እዩ። ሓደ እዚኣ ጽብቕቲ። ምናልባት ሕጂ ዱግ፣ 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 ዱግ ከይነብል እታ ማሽን መጺኣ ኣላ። እያ ሕጂ ጽብቕቲ። እዚኣ ሕጂ ምዕባለ ክንብላ ንኽእል ኢና፣ ሰልጢንና ኣለና ማለት እዩ። እቲ ካልእ ግን ንመልክዕ እንተዘይኮይኑ ከምዚ ናይ ምግያጽ እቲ ናህና እንተኾነ ዝበለጸ ኮይኑ ይስምዓኒ። እንታይ ትብሊ ብዚ ወይዘሮ ትርሓስ? ኣነ ኸኣ እንታይ ምበልኩ መሲልካ ዮናስ? ከምዚኣ ጌርካ ክትህቦ ከለኻ ንሓደ ዝሰቲ ቡን፣ ከምታ ናቱ ድሌት ገይሩ ኣኹይሱ፣ በቲ ኣይነጥቦን። ናብ ክዳኑስ ኣይትነጥቦን እያ እዛ ብያቲ ተላ። እወ፣ እወ። ቀደም ግን ኣዴታትናስ ከምዚ ገይረን እየን ብብያቲ ዘዝራ ነይረን። ሕዝና። ሕጅስ ዝንነጥብ ይነጥበካ፣ ትጽየቕ ገለ። ሕጂ እታ ብያትስ ኣይጸላእኳን ንጽፈት። እታ ማንካ ከዓኒ ሽኮር ዝደሊ እንተኾይኑ ኩይሱ ሰትያ፣ ዘይደሊ እንተኾይኑ ከዓ። እወ። ሕጂ ንኣብነት እዛ ንሪኣ ዘለና ኔለትክ እዚኣ ሕጂ ብወሓለ ክኢላታት፣ እዚ ንባዕሉስ ጥበብ እዩ፣ እዚ ንሪኦ ዘለና መቐመጢ ናይ ቡን። መቐመጢ ጥራይ ዘይኮነስ ዋላ ኣብኡ እዩ ዘብል ዘሎ። እዚ ቀደም እንታይ ነይሩ? ቀደም ደኣ ጣውላ እዩ ነይሩ። ኖርማል ጣውላ ኢኻ ስታይ ትገብር። ሎሚ እተን ናውቲ ቡን ብምሉኡ ኣብዚ እየን ዝኣትዋ። ሕጂ እዚ ዝያዳ ንመን ኢና ነተኩረሉ ዘለና? ነዞም ኣብ ደገ ተወሊዶም ዝዓበዩ ማለት እዩ። ካልእ ጥቕሚ ናይ ቡን እንታይ እዩ ትብሊ ንስኺ? እንታይ እዩ ዝጠቕመና ዘሎ? ሕጂ ንምሳሌ ንሰቲ ኣለና ቡን። እንታይ እዩ ቡን? እንታይ እያ ትፈጥረልና ዘላ እዛ ቡን እዚኣ? ቡን ሓደ ዕላል ተምጽእ እያ። ካልኣይ ከዓ ትእክብ እያ፣ ተኣኻኽበካ እያ፣ ተሓዋውሰካ እያ ማለት እዩ። እሳ ጥቕማ ብላኒ ዝያዳ። ጽቡቕ። እወ። ሕጂ ገሊኦም እንታይ ይብሉ? ናይ ድሑራት ገይሮም ዝሓስብዎ ኣለዉ። ቡንሲ ተቆልያ፣ እንደገና ከምዚ ቀዳማይ፣ ካልኣይ፣ ሳልሳይ እናበልካስ ግዜ ምጥፋእ እዩ ዝብሉ ኣለዉ። ከምዞም ጸዓዱ ዘይንኸውን፣ በቃ ሓንቲ ፊት ኢልና ሰቲናስ ዘይንኸይድ፣ ስለምንታይ ኢና ግዜ ነጥፍኣሉ ኢሎም ነዚ ሲ ከም ብኣሉታ ዝጠቕስዎ ኣለዉ። እንታይ ይመስለኪ እስከ እስኺ? እንታይ ትብሊ? ኣነ ብኣይ ወገን ክሪኣ ከለኹ እኳ ግዜ ተጥፍእ ኮይና ኣይስምዓንን። ምኽንያቱ ኣብ ኤሪትራ እንዲ ክዛረብ ሕጂ ኣነ ናይ ኤሪትራ ስለ ዝፈልጥ፣ ዝበዝሕ ሰብ ኣብታ ዕረፍቲ እዩ ዝሰትያ። ፋዱስ ካብ ስራሕ ኣትዩ ክሳብ ሰዓት 2 ዘሎ ግዜ ክሰትያ እዩ ገሊኡ። ገሊኡ ከዓ ሰዓት 6 ካብ ስራሕ ተፈዲሱ መማሰየት ክሰትያ እዩ። ሕጅስ እንድዒ ግዜ ተቐትል ኮይና ኣይትስምዓንን እያ ወገነይ። ምኽንያቱ ምስ ደቅኻ፣ ምስ በዓል ቤትካ ገለ ተኣኪብካ ትስሕቕ፣ ትጻወት። መራኸቢ። እወ፣ ጽብቕቲ እያ ይብላ ኣነ ብወገነይ። እምበር ግዜስ ትቐትል እያ። ዝበዝሕ ግዜ ግን ወለዲ እዮም ዝሰትዩ ቡን። እወ፣ ወለዲ እዮም ዝሰትዩ። ናቱ ገባብ እኮ እዩ ዘለዎ። ሕራይ እሞ ናይ ቡን ምሳኺ ቁሩብ ናብ ካልእ ኣርእስትኻ ክንከይድ ምስ ወዲ ኸረን ዕላልና ክቕጽል እዩ። ምኽንያቱ ስኺ ዘለኹ ዋና ናይ ቡን። ጥዑም ቡን ከኣ። ጥዑም ሃብካ። ሕጂ ዝረሳዕኩልኪ እባ፣ እዚ ጅንጅብል ኣይነበረን ቀደም። ሕጂ እንታይ መስለካ? ኣነ ኣብ ጋሽ ባርካ ኣብ ተሰነይ ተወሊደ ዓብየ። ሕጂ ኣብኡ ጅንጅብል እዮም ዝሰትዩ። ኣብ ከበሳ ግን ሓቅኻ ኣይፍለጥን ይኸውን እዩ ጅንጅብል። ደሓር ኢና ንፈልጦ ዘለና እዚ ጅንጅብል። ጽቡቕ እዩ። ተጓዳእስ ኣይኮነን፣ ጽቡቕ እዩ። ጅንጅብል መቐረቱ ክስታዩ ተፈሊጡ ዝበዝሕ ሰብ ዘዘውትሮ ማለት። ሽኮር ይበዝሕ እዩ ቡን ሓደ ሓደ ግዜ። እቲ ዓቐን ናይ ሽኮር ከመይ ኢኽን ትቆጻጸርኦ? ንኣብነት ጋሻ ክመጽእ ከሎ፣ ሕጂ ንበዓል ቤትኪ ትፈልጥዮ ኢኺ ክንደይ ምዃኑ እቲ ዓቐኑ። ገሊኦም ከኣ ብዘይ ቡን፣ ብዘይ ሽኮር እውን ዝሰትይዎ ኣለዉ። ኣብ ከምዚ ኸ እንታይ እዩ እቲ ዝግበር? ዋ፣ ዘይትፈልጦ እንድሕር ኮንካ እቲ ጋሻ ክትሓቶ ኣለካ ቅድም። ሽኮር ዝሰቲ ድዩ ኣይሰትን? ሽዑ ሽኮር ዝሰቲ እንተኾይኑ ከዓ በዚኣ ማንካ ክልተ ትገብረሉ። እንድሕሪ ዝደሊ ኮይኑ ወስኹለይ ክብል እዩ። እንድሕር ዘይደሊ ኮይኑ ግን ብኣ ገይሩ ሰቲ እዩ። እንድሕር ክትመልኣ ኮንካ ግን እታ ፍንጃል እውን ሽኮር ድሕር መሊኣስ ቡን ኣይክትሕዝን እያ ማለት እዩ። ኣይክትሕዝን እያ፣ ትመልእ ኣላ ማለት እኮ እዩ። እወ፣ ገሊኦም ከኣ ፍጹም ዘይቀርብዎ ኣለዉ ንቡን። እዚኣስ እንድዒ ድልየት። እስኪ ኣይሰትን እየ ቡን ንዝብልሲ እንታይ ትብልዮ? እንታይ ምበልክዮ? ዋይ ደሓን ዲኺ ትብልዮ? ዋይ እንተ ደኣ ኾንካ ዶ ትብልዮ? እንታይ ትብልዮ? እዋ። እዚኣስ መልሲ ይረኽበላኒ። ወዲ ኸረን ሰቲ ነይሩ ዶ? እስኪ ስምዒ። ኣይሰትን እዩ ነይሩ። ፈጺሙ። እወ። እስኪ ብኸመይ ተኣለፈ? እዋ። ደሓር ደኣ መስተ ምስ ገደፎ ገለ ኩሉ ነገር ምስ ኣበሎ ከም መማሰየቲ ይጥቀም ነይሩ። እወ። ብኣ ምሸት ምሸት ንሰቲ ነይርና። ጽቡቕ። እምበር ኣይቀርባን እዩ ነይሩ። ኣይቀርብን እዩ ነይሩ። ቡን ክትሰቲ ካብ ትጅምርስ ጓል ክንደይ ዓመት ከለኺ ቡን ጀሚርኪ ክትሰቲ እስኪ? እዋ፣ 20 ዓመት እገብር እየ ቡን ክሰቲ ካብ ዝጅምር። ሕጂ ወልፊ ኣለኪ ዶ? ወልፊ ናይ ቡን ኣለና ዝብሉ ከመይ ትርእዮም? እስኺ ንባዕልኺ ከይሰተኺ ትወዓልኪ እንታይ ይስምዓኪ? እዋ፣ ይስምዓካ እዩ። ማለትሲ ትደሊ ኢኻ። ወይ ርእስኻ ሕመካ ወይ እታ ኣካላትካ ሕማቕ ይስምዓካ። እወ። ሙሉእ መዓልቲ ሕጂ ከምዚ ደኺምካ፣ ብፍላይ ኣነ ምሸት ምሽ ንሰትያ፣ እወ። ደኺመ ገለ ክውዕል ከለኹስ ብፍሉይ ይደልያ። ከቐልዋ ከለኹ ሽዑ፣ ዋ፣ ክገልጾ ኣይክእልን እየ። ገለ ደስ ዝብለካ ካላስ። እሞ መቸም ክሳዕ ክንደይ ሓሳባ ትገልጽ ኢና ክንሓታ ጸኒሕና። ብዛዕባ ቡን ክልተ ዕላማ ዝነበሮ እዩ እዚ ሕጂ ምስኣ ክነካይዶ ዝጸናሕና ዕላል። በቲ ሓደ ወገን ሓፈሻዊ ባህርያት ናይ ሃገርና ቡን ማለት እዩ፣ እቲ ቀላልውኡ፣ እቲ ስርዓቱ እንታይ ይመስል። በቲ ሓደ ወገን ከኣ ክሳዕ ክንደይ ሓሳባ ትገልጽ በዓልቲ ቤትካ ክንፍትሽ ጸኒሕና እሞ ጽቡቕ ገሊጻቶ። ወዲ ኸረን። ኣነ ሻህን ቡንን መዋእለይ ሰትየ ይፈልጥ። እንታይ ትብል? ብልበይ። ሕራይ። ኣይሰትን እየ። እሳ ክትሰቲ ከላ ግን ኮፍ ይብል። ኣይትሰትን ኢኻ ሕጂ እውን? ሕጂ ደኣ ጀሚራሃኒ። ሕጂ ብኸመይ ጀሚራሃኒ ዮናስ መሲልካ? ኣነ ኣዕሩኽተይ ብዙሓት እዮም ኢለካ ዶ? እወ። እዞም ኣብ ሙሉእ ዓለም ተዘርጊሖም ዘለዉ። እወ። ሳክት ዝመጹ ከይመስለካ። ብኾለል ተረኽቡ እዮም። እወ። ደገ እየ ዝፈቱ ነይረ። ሰዓት 6 ሲ 9 ኣትየ ይፈልጥ እየ ገዛ። እወ። እኸይድ ፈቐዶ ባር ምስኦም ኮፍ ኢለ ዕልል። ዋላ መስተ ሓዲገዮ ከለኹ። እወ። ዋላ መስተ ሓዲገዮ ከለኹ ኣብ በዓል ኒያላ ከራበል ገለ እየ ዝኸይድ። ከተዕልል። ኣብኡ ምስኦም ክሕኪ እየ፣ ምስ ማኪና ገይሮም ምሸት ኣምጹኒ። ብድሕሪኡ ግን እንታይ ገይረ? እሳ ቡን ርእያ ኣለኹ። እታ ቡና። እወ። ሰዓት 6 ግበር እያ ኢለያ፣ ወይ 7። ግድን ሕጂ ኮብ ኮብ እንዳበልኩ መጻ። ኣሃ፣ እወ፣ ሰዓት ኣኺላ። ኣኺላ፣ እወ። መእተዊት ኮይናትኒ። እወ። ዓጀው ብለ ምስ ስጋዕ 11 ሕጂ ምሳ። ኦኬ፣ ሽዑ እቲ መጀመርያ ትሰቲ ነርካ ዲኻ ወዲ? ላ፣ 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 ኣይሰትን፣ ኣይሰትን፣ ኣይሰትን። ኣሃ፣ ፈጺምካ ወላ ሻሂ ይፈቱን እየ። ኢድካ ኣብዛ ስነይ ትእትዋ የላን። ንሓዋር ተቖርጢማ ምብላዕ። እንታይ ትብል? ኣዝናነይ ሙሉእ እዩ። ዋ፣ ሻሂ ኣይፈቱን እየ ነይረ። ሻሂ ስጋዕ ወላ ሕጂ ይፈቱን እየ ሻሂ። ወላ ሽኮር ዘይብሉ? ኣይፈቱን እየ ሻሂ፣ ይፈቱን እየ ጸባ እየ ዝፈቱ፣ ናልካ ኣብ ቅድሚያ። ጸባ ግን ሳንኬሎ ሰትየ። ሽኮር ዘለዎ? ዝኾነ ሃለዎ ደሓን እየ። ብዙሕ ሽኮር ክሳይ ኣይፈቱን እየ። ስፖርት ገብር እንድየ፣ ኮ እየ። ሕጂ 32 ኣስናንስ ኣሎ ቦትኡ። ወይለይ ኣሎ። መግዱቡ ንቁርጥም እብለካ ኣለኹ። ምህላው ጥራሕ ድዩ? ምቁርጣም ከ ኣሎ። ወይለይ ያኸይ፣ ዓጽምሲ ቁርጥምጥም እዩ። እዚ ንእሽተይ ወደይ እንታይ ድዩ ዝብለኒ? ነዚ ዓጽሚ ኳዕ ምሽ ኣብሎ በስነይ። እወ። ወይለይ ባባ ዝብኢ ይብለኒ። እወ፣ እንታይ ትብል? እዚ ናይ ደርሆ እኳ ግደፎ ማለት። ክላእ፣ ደርሆ ዳ እንታይ ኣለዎ? እታ የበለን ብሽኮቲ፣ ገረሲኒ ንዓይ። ገረሲኒ። ጽቡቕ ተመክሮ እዩ። ኩርምተይ ኢለ ኸ ኣይፈልጥ። መወጽ ከ? እወ። ብምንም ተኣምር ነፍሲ ወከፍ ጅባይ መወጽ ኣለዋ ተፈቲሽካ። እንታይ ትብል? ናይ ግድን ኣብዚ ንህልካ እንትበዝለኒ። እዚ ብራሽ ገለ መለ የለን። ኣይፈቱን ኢኹም። መወጽ ተሃሰስ ኣውሊዕ ወይ ኣደይ ተምጽኣለይ ካብ ዓዲ፣ እወ። ወይ ሓንቲ ቤተሰብ ኣላ ተምጽኣለይ። ዋ። ብጥማር መጸኒ ማለት እዩ። እንታይ ትብል? እሳሪ ትመጽእ ኣብ ገዛ ኣለኒ እሞ። ኣስቤዛ እዩ እዚ። ናይ ግድን ሓንቲ ቅይር፣ ክልተ ቅይር ንመዓልቲ። ኩርምትኻስ ሒሙካ ኣይፈልጥን። ፍጹም፣ ፍጹም፣ ፍጹም። ቃንዛ ስኒ የለን። ዮናስ የብለይን ንኸውን። ወላ ብቁሪ ገለ ቁሩብ ከምዚ የለን። የለን። ወላ ዓይኒ ከማን ስሒቐ ደኣ እዩ ዝነብዕ ዓይነይ እምበር ጉህየ ይነብዕኒ። ኣታ ብልጫታት ኣለኒ ናይ ስቕ በል እስከ እያ፣ ጽቡቕ ኣለና። ተሰሚዑ ዘይፈልጥ። ብልበይ ይብለካ ኣሎ። ጉህየ ይነብዕኒ ሕተታ እንተ ንትርሓስ። ኣይነብዕኒ። ዓይነይ ኣይነብዕኒ። እንተ ጉሂኻ? እወ። ክርትም ኢለ እንተ ስሒቐ ከምዚ ንስኻ ንስሕቋ። እወ፣ እወ። እናልካ በዚኣ ቁሩብ ጀሚራ ኣላ ሕጂ። ምስቲ ስምዒት ዝኸይድ እኳ እዩ። እዋይ፣ ጽቡቕ ዕድል። ኣይ፣ ወዲ ኸረን፣ ብዙሕ ፍሉይነት እዩ ዘለካ። ዋዕ፣ ባበልታ ትብላ። ስሚ፣ እቲ ናይ ገድሊ ባህሪ እኳ፣ እቲ ናይ ገድሊ፣ ወህ፣ እዩ ዘብለካ። ዝገርም። ካብ ሄካኖ ንላዕሊ ንፋዕ። ሄካኖ ታሕቲ ኣሎ፣ እንዳ ሩባ ዘሎ ማይ። እወ። ካብኡ ንላዕሊ። ዓቐብ እዩ። ስፖርት እዩ ግን። ፍጡን እዩ። ሕጂ ጠቒሙና ረእዮ። ሓቂ። ሽኮር የለ፣ ጸቕጢ ደም የለ። እሱ ጠቅም። ብሓቂ። እምበር እዚ ኩሉ እዚ ኢዳውና ተበጃጂሉ ረእዮ፣ እዚ ኩሉ ዘሎ ሓጻውንቲ ብቐዳማይ ናልካ እዚኣ ሓኪም እንድያ። ከምዚ ጥይት ኣብዚኣ 31 ፈረቓን ገይራ፣ 31። እንታይ 31? ገይራ ኣውፂኣ ኣብዚ፣ ኣውፂናያ ምስ ናፅነት። 31 እንታይ እዩ? ዓመት ገይራ። እንታይ ትብል? ኣብዚ ኢለይ። 90 ምስ ኣተወት፣ ኣብዚ ምስ ኣተወት፣ ወ። ስኩጆ። ወ፣ እታ ናይ መዓኮራ፣ ናይ ጥይት ኣላ፣ እታ ናይ መዓኮራ። እወ፣ እወ። እምኒ ሃሪማስ ኣብዚኣ እያ። ኣብዚ ተቐሚጣ ነይራ። እዋ። ሕጂ ብቐዳማይ ኣውፂኦምለይ ምስ ዶክተር ዮሴፍ። ኦፕሬሽን ማለት ድዩ? ወ፣ ኣውፂኦማ። ወረዳ ሃዲማቶም ነይራ ናብዚ ገጻ። ነገር ክተምጻለይ ሰበብ በልዋ። ደሓር ሒዞማ፣ ኣውፂኦማ፣ ክንበካ ተብለና። ኣይ ናይ ከረቤንሳ ኮይና ኢኹም ትብሉ። ቸይ በልያ ኢለ። ዋ። ንመዘከርታ። እዘን ኣጻብዕተይ ክትሕዘኒ ጀሚራ። ኣበይ ኣላትካ ኣብ ካልእ? ኣብዚ ጎረሮ የላን። ኣብ እስኪ ኣበይ ከባቢ? ኣይትፍለጥን እያ፣ ውሽጢ ኣላ። ኣብ ስካወ። ሕጂ ደሓን ኣይንደልያን ኣይነውፅኣን ኢሉ። እንታይ ገለ ሒዛ ትህሉ? እወ፣ ደሓን። ኣይደለያን። ከምዝወካ ድያ? ናኖ ደሓን እየ፣ ተሳሕየኒ ግን። እወ፣ ከም ትገብራ ኣብኡ ከለኻ። ሽሻይ እንዲኻ። ኩሉ ከዓ ሓራ ክኸውን የብሉን። ኣንበሳ ኢኻ። ኣብ ገሊኡ ሽምጥ ክትብል ኣለካ ከዓ። ብሓቂ። ስቅያት ክትፈልጦ ኣለካ ናይ ዓለም። ስቅያት ዘይፈልጥ እኳ እዩ ሰብ ዝረግፅ። ትፈልጥ ዶ? እወ። ቃንዛን ስቅያትን እንድሕር ትፈልጥ ኮይንካ፣ ወስ ኢለ ይሃርመካን እየ ንዓኻ። ብሓቂ። ምኽንያቱ ቃንዛ ፈልጠ እየ። ሕጂ ቀደም ናይ ገድሊ ገለ ዝክሮም እዩ ዮናስ ዓርከይ። እወ። ይስሕቕ። በይነይ እኳ ዝስሕቕ ከም ጽሉል። እቲ ንእስነት ድዩ ከምኡ ዝገብረና ነይሩ? እወ። እቶም መራሕቲ ሓይልታት፣ እቶም መራሕቲ ጋንታታት ሲ እንታይ ዓይነት ልቦና ነይርዎም? ዕድሚኦም እኳ ንኣሽቱ እዮም። ብሓቂ፣ እወ። ብልበይ እየ ዝብለካ። ሓደ ኣሎ ሕጂ ኣበይ ሃገር ኣሎ ኣይፈልጥን እየ። በሊሕ ይብልዎ። ወዲ ዛግሪ። ሳቡ ድዩ? እ? ሳቡ? ወበሊሕ። ልክዕ ከኣ ይበሊሕ። ልክዕ ከምታ በሊሕ እዩ። ናቱ ሂቦሞ። እወ ኢለካ፣ ደይ ናትካ ደቡኻ። ናተይ እኳ እዮም ማርቸዲስ ሂቦምኒ። እወ። ኣታ ሓደ ከኣ ኣባ ኢለኒ፣ ምሳይ ተዓለመ። ኣብ ገሊኡ ስባ ማርቸዲስ ኢሉ ከኣ ጸውዕካ፣ እታ ደሓኖም ንቐና ኣለና ኢሉ። ሕራይ ማርቸዲሰይ። ማርቸዲሰይ። ሕጂ ንሱ፣ ኣነ ክነግረካ፣ ንያንከ እብለካ ኣለኹ። ንያንከሲ ብ4 ዓመት፣ 5 ዓመት እዩ እንተ ዓበየኒ። እቲ ጅግንነት ስለ ዘለዎ ግን፣ ነቲ ሓላፍነት ቀልጢፉ በጺሕዎ። መኣስ እዩ ተሰሊፉ? ኣበይ እዋን እዩ? ንሱ 83 ድዩ 5፣ 40 ኣውታት ገጹ እዩ። እወ። ምሉእ ሽሙ መን እዩ? ምናልባት። ተስፋልደት እዩ ሽሙ። በታ በሊሕ እንዲ ዝዕብለል። እወ። ወዲ ዛግር እዩ። ሕጂ ቤሎ እንዲ መራሕ ብርጌድ ገለ በጺሑ እዩ። ዋ፣ ካብቶም ብሉጻት ተዋጋእቲ እዩ ነይሩ። ሕጂ ክዝክሮም ከለኹ እቲ ስርሐይ፣ ኣኼሲ፣ ኣኼሲ፣ ኣኼሲ። ንእስነት እንድዩ። ንእስነት ዕዳ እንድዩ። እንታይ ድየ፣ ብኸመይ ድየ ዘኪረ ዮናስ ሓወይ? እወ። ምስ ደወሉለይ ገሊኦምሲ፣ ምስ በሊሕ ከምዚ ኢልኩም ኣብ ዓዲ ረሶሲ፣ ሕጂ ድሙ ድሙ እንድሕር ተገይሩ ናይ ቦጦሎኒታት፣ እወ። ኣነ ዕደም እየ። ይገጥም እንዴ? እወ። ተጋዳላይ ሓይት ኣባዳሪ፣ ጸላእትኻ ዝስብር ነድሪ፣ ሸፖም ሻለቆም ንኹሎም ታሪ፣ ከም ተመን ዲኻ ተወሪርካ፣ ከም ሴፍ ዲኻ ተመዚዝካ ምስ በልኩ፣ ጫብላይ ንጫብላይ እንዴ ዓርከይ፣ ዓሽ፣ ዓሽ ትብል፣ ከክንዲ እዚኣ ርሳስ ኣብ ርእሰይ ትገብረል። ትኽየፍ እታ ሓይልታት ነው። እሱ እዩ ትሕዝታ። ወሪድዋ እንታይ ትሕዝቶ ኣለዋ እታ ሓይልታት ዳ? እወ። የለን እኮ። ወይ ብስክሊት ትውትፈልካ ወይ ገለ እዩ። እወ። ሸኾርተት እዩ። እወ። እዋ። ቀጽልና ቁሩብ። ሕጂ፣ እወ፣ ከምኡ ኢለ ይገጥም ገለ ነው። እወ። ድሙ ድሙ ውዒሉ፣ እው፣ በዚ ጥዑና ዝብሎ ቦታ እዩ። ኣብቲ ቀዳማይ ድፋዕ ከለና እዩ። ንዑ ሒዘ፣ እቲ መራሒ ጋንታ ሕጂ መን እዩ? እዚ በሊሕ ዝብለካ ዘሎ። ኣሃ። ኣዝዩ እዩ ዝፈትወኒ ኸዓ። እወ። ይሕንቅቐኒ። እወ። ሕጂ ደቂሰ፣ መራሕ መስርዕ ሕጂ ቀሺ ብልዎ፣ የለዎን ዝብለካ ዘለኹ፣ ተሰዊኡ እዩ። ኣብ ባድመ ተሰዊኡ እዩ። ብጣዕሚ እየ ዝፈትዎ፣ እቲ ቀሺ ኸዓ። እሱ ንባዕሉ ቀሺ መስተ ይክእል እዩ። ወሪድዋ ኣደ ሓረስታይ እዩ። ኣነ እንታይ ዝፈልጥ ነይረ፣ ደይው እዮም ኣላሚዶምኒ። እወ። ሕጂ ሰቲና ገለ ንድቅስ፣ ጓል ኣሚነ ብልዋ፣ ኣተስእዮ ንወዲ ኸረን ንብላ። ዋርድያ እኳ እዩ። ኣነ ሕጂ ምስ ድሙ ድሙ ድዋዓልኮስ ክወፅእ ኣይግባእን እኳ እዩ። እወ። ግን እሱ ቁሩብ ዓንዚዝዎ እዩ ከምኡ ኢሉ እቲ መራሕ መስርዕ። ኣረ። በሊሕ ከኣ ኣይሰምዐን። እወ። ተረዲእካ? ኣትየ ዋርድያ ወፀልካ፣ እንታይ ኮይንካ ወፂእ ነታ ተካል ውዒላ ክገጥም ሲ ይውፅና ዋርድያ ኢለ። ፀልየ እየ ነቲ ዋርድያ። እወ። ታዚአን ከዘይድቅስ ከኢለ ነዛ ከላሽን ከምዚኣ ገይረ ሂባትኒ፣ ካው ኢለ ነቒፀ። እወ። ኣብቲ ኣፎሙዝ እኮ እየ ከምዚ ኢለ ደቂሰ። ሕጂ ከም ዝሓርቀም ዝሰማዕኩ ኮይኑ ተሰሚዕኒ። እቲ በቲ ከናሎ ደቂሶም ከለዉ እቲ እጋሮም። እወ። ንሱ እንዲ ናብዚ መፂኡ እቲ ድምፂ ኮይኑ ተሰሚዕኒ ንቕድሚት ድፋዕ። ሕራይ። ቀስ ኢለ ቁሊሕ ተበልኩስ ጉንብሕ ጉንብሕ ግላዕታ በለስ እኳ። እወ። ምስ ገረብ እዩ። ጉንብሕ ጉንብሕ ኢሉ ወታደር ዝመፀኒ መሲሉ። ወታደር ኣትዩኒ ኢለ ትንክፍ ትንክፍ ቢለ ንቀሺ። ቀሺ ረእየን እስከ መፂና ና መስለኒ ብሎ። ንሱ ከዓ ብድድ ምስ በለ ኣቴና ና በለኒ ብለኒ። ጀምር ኢሉ። ሕጂ እታ ካልእ ደቂሳ ዘላ መብዛሕትኡ እዚ ድፋዕ ድብሉኻ ሓቂ እዩ ክነግረካ። ኩሉ ተጋዳላይ ይፈልጥ እዩ። እወ። ከይስ ተባሃለት እያ ትስእ። ከም ገለ ተዳልያ እንተዘይፀኒሓ እወ። ብዘለካ ተሲእካ ብዘለካ ኢኻ ትጅምር። ብፍላይ ሳነዱቕ ኣሎ ተር ድብል እወ። ቡምባታት ዝመልአ። እወ። ሓፍ ኣቢላ ጅው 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 ይኸውን ምድረ ሰማይ። እዚ በሊሕ ርኢና ሓንቲ ከም ዘየለ ፈሊጡ ቃር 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 ለይቲ እኳ ትመርሓካ ቃር ነታ ረድዮ ሒዝዋ እኳ ባህሪርኩም። ሃለው ሃለው ብሎ ትመርሓ ኢልኻ። እወ። እወ ቃር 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 ብሉስ ኣታ እንታይ ኮንካ ተሰያ ኣታ ዘሎ የለን ድሙ ድሙ እዩ፣ ድሙ ድሙ። ድሙ ድሙ እዩ፣ ከምኡ ገይርና ወዲ ኸረን ድሙ ድሙ። ገጢምና ኣሎ። ኣነ ሒዛ ኣብዛ ዝኣትዋ ጠፊአ። ንስኻ ረኪስካና ኢሉ፣ ንስኻ ኣዚዝካኒ ኢኻ ኢለ ኣነ። እወ። ተሰልቢጠ እየ። ነቲ መራሕ መስርሕ። ንስኻ ትሕቲ ኸረን ረኪስካና ኢሉ፣ ንስኻ ምራ ኣዚዝካና ኢለ። እወ። ድሪኤኻ ዘይብልካ ንስኻ። መፂኦም ጥራሕ መሲሉኒ። ዝገርም እዩ። መሬት ዕምብረ ጌርናያ፣ እወ። ደው ኢሎም ኣዘኪሮም ንብለካ፣ ኣታ ተኸረን ተካል ኣሕዲርካና እኳ ኢኻ ኢሎምኒ። እወ፣ እዚ ናይ ዋርድያ ሲ ብዙሕ እዩ ዝኽርታት እዩ ዘለዎ። ኣለዎ። እወ፣ ካልእ እንታይ ኣሎ? ሰሎሞን ቆርጥምን ንበሃል። እወ። ወዲ ዓዲ ቀይሕ። እወ። ሙኺፍ እዩ። ሙኺፍ ዓርከይ። መኸይል። ሙኺፍ። መኸይል። ናይ 90 እዩ። እወ። ሕጂ በዚ ከባቢ ጎልጅ በዚ እንታይ ይበሃል መሲልካ? በዚ ቦቡዲ ገለ ብልዎ እቲ ቦታ። ከባቢ ዶብ ናይ ተከዘ። ኦኬ። ቡ ነርና። ሕራይ። ኣብኡ ዘለዉ ኣዛብእ እወ። ከም ገለ ዓይነት ኣዛብእ እዮም። ወላ ሰብ ኣይቀጮም ክነግረካ። ሕጂ ክልቴና ንሱ ወፂኡ ጸኒሑ፣ ኣነ ክትክኦ መፅየ። ሓዊ ተኣጒዱ ኣሎ፣ መሓዝ እዩ። መሓዝ ማለት ሕፃ ማለት እዩ። ነዊሕ። ሩባ ኣሎ ምሽ ነዊሕ? እወ፣ እወ። ከምኡ እዩ። እቶም ደቂ ሃገርና ዘዘከሩኒ እየ ዘዕልለካ ዘለኹ እወ። ዮናስ ዓርከይ። እወ። ኮፍ ኢልና ምስኡ፣ ሕጂ ኣዕሩኽ እንድሕር ኮንካ፣ ክትቀያየር ከለኻ ግዜ ትበልዕ ኢኻ። ክትሕኪ። እወ። ሕክያታት ኣሎ። ገለ ትዝክሮ ወይ ናይ ጽባሕ ትገብሮ ወይ ገለ ትገብሮስ ኣሎ። እወ። ናይ ነገር ሰብ ማለት እየ። ከምኡ ንዕልል ገለ መለ። እዚ ዝብኢ ክገጅፍ መዓት እዩ፣ ሓሙኽሽቲ እዩ ዝመስል። እወ። ሰዓት ክንደይ ኣቢሉ እዩ እዚ? ለይቲ ሰዓት 2። ትኽ ኢሉ መፂኡ፣ ኣብዚኣ ቅድሜና መንጎይ፣ ቅድመይ ክልቴና ከምዚኣ ኢና ኢና ዘለና። እወ። ኣብዛ ቅድሜና ጠጠው ኢሉ። እወ። ሕጂ በቲ ሓዊ እቲ መብራህቲ ጀረር ናብዚ፣ ናብዚ የብል። እወ። እቲ ወዲ ዓዲ ቀይሕ ይብለካ ኣሎ። እወ። ሰሌ ኢለ። ኢለ። ትሪኣ ዘለኻ እዛ ሰብኣይ ኢለ። እወ። ደው ዝበለ ሰብኣይ ጽብቕስ ኣይርእን። ደሓር ናብዚ፣ እውይ፣ እንታይ ሰብኣይ እዛ? እንታይ ሰብኣይ እዛ? እዛ መርዓዊ በሎ እምበር ክበልዓና መፂኡ ኢሉኒ። ሄይ ኢልዎ እብለካ ኣለኹ። ሃልዩ መጻሕፂ። እዋ፣ ጻሕፂ። እንታይ ሰብኣይ ኢላ? መርዓዊ በሎ እምበር ኢሉኒ። ወይ ንስኻ እኮ ለይቲ ምድሪ በቃ። ሕጂ ከምዚታት ኣጋጥመካ እዩ። ጥዑም እዩ ነገር። ናይ ዝምድና ዶ ከሕክየካ? ጽቡቕ። ናይ ዝምድና? ጽቡቕ፣ ኣገዳሲ። ኣነ ምስ ተርሓስ ሽዑ ዝምድና ኣይገበርኩን። ሕጂ ዓርከይ ንሓንቲ ፈትየያ ኢልኒ። ናይ ፍቕሪ ምዝራብ ከኣ ጽቡቕ እንድዩ። እቲ ገድሊ ከኣ ፍቕሪ ነይርዎ እኳ ዮናስ እንዳኸልከለ። እወ። ሕጂ እዛ ሰብ እዚኣ ዝብለካ ዘለኹ፣ ደሓን ኣበይ ከም ዘሎ ኣየእትወካን። ኣይምልከተካ። ክልቲኦም ብህይወት ስለ ዘለዉ እየ። ኦኬ። ሕጂ ኣነ እሞ ዶ ክሓተልካ ከይደ ኢልዮ። እታ ዋዕኻ ኣላ እንድያ፣ እታ ምቕልጣፍ። እውኽ እንዴ? እወ፣ እወ። ክትነግረኒ ኢልካ እኮ። ምስጢር እዛ መዓት እዩ ክዕቅብ ምልክት እንድየ ነይረ። እወ። ምስጢር መዓት እዩ፣ ቆፎ እዩ ዝኸብደይ። ኣብቲ ዘሎ ጸገም እኮ። ኣብቲ ማሕበራዊ። እንተ ኣዚዝካኒ ጠዋሊ ይደቕደቓ። እወ። ደቕደቓ እየ ትብላ። ኣረ። ሕጂ፣ እማ፣ እንታይ ክትሓታ ደኣ ገለ ብለኒ። እዋ፣ እንታይ ክሓታ እየ? ኪድ በል ሕተተለይ ይብለኒ። ሕራይ ኢለ ከይደ ምስኣ ኮፍ ኢለ፣ ብዛዕባ ካልእ ሕክየ። መጺአ ኢለ። ማራ እየ ዝፈትዎ ኢላካ ኢለ። ኣልዕል ቢልካ። ኣልዕል ቢለ፣ ዋይ። ኣልዕል ቢለ። ሕጂ ኣሎ ብህይወቱ ንዝክራ ኢና ኩሉ ግዜ። ይመውት እዩ ብሰሓቕ። ምሸት ሕጂ ኣብቲ ናይ ጁባ፣ ጁባ ኣሎ መደቀሲ። ሕጂ ብሽሙ ጸዊዓ፣ ንኣምሳይ ደቅስ ኢላቶ። በቃ፣ ወዲ ከረን ዝበላ ኮይና እዩ። እወ። ቀሲኑ እዩ። እወ። ኣይሓተት ኩሉ፣ ኣይሓታተት ኩሉ። ነግረካ ኣሎ። ኢላካ ኣላ ግን ኢለ። እሱ ሕጂ ልቡ 70 እያ ትወቅዕ ዘላ ብፍቕሪ። ዋ። መይቱ እዩ ዘሎ። ሽዑ ከዓ ምስ ቁምጠን ምስ ገሊአን ከዓ ፅቡቃት እየን ዘናህና ከዓ ፅቡቃት እየን እኮ ማለት እየን ክሽኩራ። መዓንጣ ኣሎ፣ ትብዓት ኣሎ፣ ፈራህ ከይብላኻ ከዓ ኣሎ እኮ። ኣብኡ ከዓ ዘየለካ ዝላ ኣሎ ከዓ እኮ። ወ ናይ ግድን ሕጂ ደቂሶም ገለመለ ወዲ ሃሰስ ኢሉ መሰል ብእግረን ንእግርን ትርኣስን እዮም ደቂሶም። እታ ከናለ ፀቢባቶም ንከምዚ ንከምዚ ደቂሱ እሱ። ሕጂ ወስ ኢሉ መስለኒ ብዳንጋ ናይ ዓድያ ነዚ እግራ ስሒባ ኒሕ ኣለዎ ንሰን ኣይቀርባን እየ። ሕጂ ስሕብ ኢለ ሂባቢላቶ ነዚ መንከሱ ለይቶ ፈቲኑ እንዲ ወሲሉ ሂባ ተገደፈቶ ዝመንጋጉ ውሕብ ኢሉ ሓድር። ንጎ ንወፅእ ካብቲ ከናለ ንጎ ፅናሕ ፅናሕ ወሲድዋ እንዲዩ ተማሚ ወሲድዋ። ሕጂ ንጎ ኣነ ወፅእ ሪታ ኢለ ብሽሙ ፀዊዐ እያ። ወረጋስር መሊቑ ንፀኒሐ ሽሙ ሪታ ብለላ ኩርንታይ ሓሚመኝ እንተኻዲ ኢለ ሰው ኢለ ሃይደ ቧዕ ትብል። ሕጂ ንሳ መፅያ ኣይፈለጥኩም እንታይ እዋኑ ዳ ኩርንቱ ዳ ሓሚሙ ኢለ። ሕጂ ፀባ ቅድሕድሕ ቢልናስ መፅያ ዋዕ ወድኸረን ኣነ ኣሕዋትናን ብፆትናን እንዳልናዮም ገሊኦም ሲ ጥልቁፋት ኢላ እዚኣ ጁዶ ረኺባታ ኣላ እዛ ወዲ ኢለ ጠርጢረዮ። ሕጂ ምስ ቆረስና ገለ በቲ ትሕቲ ድፋዕ ኣብኡ ኣሎ ሩባታት ኣሎ ቡናዕና ኢለ ከይድና ኢዳ ከመይ እንታይ ኩርንትኻ ትማል ዘይትሓምም ምስ በልኩዎ ኪር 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 ኢሉ ይስሕቕ። ኢየስ ወሲደያ ኣይሓተትኩዋን ከዓ ነይደ። ኣይኮረ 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 ናይ ልብኻ ዲኻ ኪድ ሓቲትካ ኢኻ ሓቲትካ ኢኻ ጥራሕ ኢለኒ። ተዋዛዒ ስለ ዝኾንኩ በቃ ሓቲትለይ ወዲኡ ወይ ሰው። ዋይ ዋይ ወረግ በቲ ሰደፍ ብረት ገይራ እንቋዕ። ወበጃ ይገበረቶ ወሎ ወሎ ወሲድዋ ግን ሕጂ መስሓቂት ኮይናትና ናትርካ ክንራኸብ ክንራኸብ። ቀጸሉ ዶ ወይ እንታይ ኮነ ንሳ ከመይ ቀጸለት ንሱ? ኣይቀጸለን ኣይቀጸለን። ጸኒሑ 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 ሕጂ ተመርዕዮም። ተመርዕዩ። ንሳ ኸ ደሃይ ኣለካ ዶ ቁሩብ? ንሳ ኣለኒ ሓሙሽተ ወሊዳ ኣላ። ኦ ጽቡቕ ጽቡቕ። ነናትካ ዝበለካ እዩ። እዋ ሓደ መራሒ ሓይሊ ዝነበረ ተመሪዓ። ጽቡቕ። ቀራረባ ነይሩ እንዲት መራሒ ሓይሊ። እሱ ከማን ኣይፈለጥንያ ንኾን እምበር እቲ መራሒ ሓይሊ ከምዚኣ ተሓቢጣ ነይራ ሓንቲ ግዜ ወሲድዋ እውን እዩ። እዛ ምስላ ጽቡቕ ናብራ ኣለዎም። ናይ ብሓቂ እቲ እዋን ቃልሲ ምረት ነይርዎ እንድዩ፣ ከምዚ ኸዓ ህይወት ነይርዎ። መዓት መስሓቅ ነይርዎ። ትፈትዋ እንተኮይንካ ክተሳዕስዓ ትፍትን፣ ኣብ መንጎ እምኒ ረጊፅካን ሸሓቲትካ ትወድቕ፣ ኩሉ እኳ እዩ ከጃ ተረዲእካ ፀገም እኳ። እሳ ከዓ ትፈትወካ እንተኮይና ፍሉጥ እዩ። ከም ናይ በዓል ትርሓስ ትገብረና ኣምልኽ ኢላ ሳብና ትህኒ ነበረ። ሕማ እንድያ ሓቢብቲ ማለት እኳ እታ ምሃብ። ዋይ እቲ ዘለካ ኢኻ ትህብ እንታይ ደኣ። ባኮ ማስቲካ ሒዘ ፎርቶ ሳዋ ከይደ እያ ሓንቲ መዓልቲ ነዚኣ። እንታይ ትብል? ፎርቶ ሳዋ። እዚ መዓስ እዩ? 91። ኩሉ ሓይኻቶ። ሓመዶ ገይራቶ፣ ሓመዶ ገይራቶ። እንታይ ኢላ? እዚ ሕጂ ዝለዓለ መግለፂ ፍቕሪ። ሎሚ ከምዚ ሎሚ ቁሩብ ዕድመ በሊዕና ኮይንና ገለ እምበሪ። ወላ ካብ ጥቓይ ክትፍለየ ዘይፈቱ ነይረ እኳ ንቐደም። ተረዲእካ ኣሎ? እሱ እንዲኹም እኮ ኢኹም። ሎሚ ግን ኣነ ኣምላኽ ነዚኣ እንቋዕ ፈጢሩ ሃበኒ። ምትርሓስ። ሸውዓተ ኣንስቲ ምበጻሕኩ ነይረ፣ ውዑይ እኮ እየ። ደሓር እንዳ ሕሞይ ከዓ እንቋዕ ርሑቕ ኮነ፣ እንቋዕ ርሑቕ ኮነ ዮናስ ሓወይ፣ እንቋዕ ተሰነይ ኮነ፣ እንቋዕ ተሰነይ ኮነ። ኣምላኽ ብጫይ ውጹዕ እንድዩ፣ ብጫይ ውጹዕ እዩ። እንተ ተኳርየያ ኣይትሃድምን እያ ርሒቑ። ሰይ፣ ርሒቑ ስለ ዝኾነ በቲ ክሽነ ግሽ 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 ኢላ ትምለስ። ራሕቂ እንዳ ሕሙኻ ከዓ ጽቡቕ እዩ። ወ እምበር ኣብ ኣቦን እንድየን ዝኸዳ ካልእ። ወየ ንኸድ ሕክላዊ መራቶ ንገብራ። ሕራይ እስኪ ወይዘሮ ትርሓስከ? እወ ሓቁ እንዲ ኩሉ ሕጂ። ክፍለስ ኣይደልን እየ ይብል ኣሎ። እስኪ እቲ ናትኪ ኸ? ንስኺ ኸ ከመይ ኢኺ? እዋ ኣነ እውን ካብኡ ክፍለይ ኣይደልን እንድየ። ግን ሓፈሻዊ እንድዒ ኮራይት ከ ኣይኮንኩን። ኣነ ብጀካ ሰሓቅ ኩራስ ኣይደልን እየ። ዋላ እቲ ቆዮቕ ጸኒሕኒ ከማን በቲ ቆዮቑስ ይስሕቕ እየ። ስሒቓ ኢሉ እዩ ዝበዝሕ ግዜ ከማን ዝስሕቕ። ምንስ ተብልዮ? እሱ እኮ መድሃኒት እዩ ንባዕሉ ሜላ። ሕጅስ ሓቂ እዩ። ኣነ እንድሕር ከይደ ሕጂ ዓቕሉ እዩ ዝጸቦ። ኣነ ኸዓ ዋላ ገሽ ኣይቀስኒ። ምኽንያቱ ዝበዝሕ ግዜ እንድዒ ነዊሕ ግዲ ጌርና ኮይና ብሓንሳብ ከማን። ደስ ኣይብለንን። ክንደይ ዓመት ጌርኩም ኣለኹም ሕጂ ብሓንሳእ? እዋ፣ 30 ክኸውን እዩ ብዘይ ምግር። 30 ዓመት። ናህና ሓዳርና ኢልና ከም ንፈሊ ማለት። እወ፣ 30 ኮይኑ። ሕጂ መበል 25 ዓመት ዝበሃል ኣሎ፣ 50 ዝበሃል ኣሎ፣ 75 ዝበሃል ኣሎ። ሕጂ እቲ 25 እውን ሓሊፍኩሞ ኢኹም ዘለኹም እኮ። ብሩራዊ ይበሃል እዚ። ዘኪርኩሞ ዶ? ኣይ፣ ኣይዘከርናያን፣ እዚኣስ ኣይትሕስበኒ። ምኽንያቱ ሓደ ኣብ እሱ ላዕልን ታሕትን እዩ ዝብል ነይሩ ቆልዑ ክዕቢ። ኣነ ከዓ ኣብ ገዛ እየ ነይረ ምስኡ። እሱ ዘምፀ ኢና ዝኾነ ነገር መሻርፍናስ ካብኡ እዩ። ፅቡቕ እዩ ግን እዚ 25፣ 10 ዓመት፣ 25፣ 60፣ እወ፣ ዘክርዎ። ንምንታይ ይጠቅም? እሱ ንኻልኦት ኣብነት እዩ ዝኸውን። ክሳዕ ክንድዚ ኣብ ሓዳር ብፍቕሪ ፀኒዖም፣ እዚ ንሪኦ ንሰምዖን ዘለና ኣብ ገለ ብጣዕሚ ዘጉህየካ፣ ሎሚ ተመርዕዮም ተኣዋኖም እዮም ዝበታተኑ፣ እቲ ሓዳር ሰካፍ እንድዩ። እዚ ሕጂ ክሳዕ ክንደይ ኣገዳሲ እዩ እቲ ምዝካሩ። 10 ዓመት ኢሎም ዝክሩ ኣለዉ፣ 25 ዓመት፣ 50 ዓመት ሓዳርሲ ብዙሕ ብድሆታት ኣለዎ። ቀሊል ነገር ኣይኮነን። ኩሉ ሻዕ ተፋቒርካ ክንበር ኣይከኣልን እዩ ወዲ ሰብ ኮይንካ። እወ። ሕራይ ናብተን ማስቲካ ክንምለስ። እተን ማስቲካ ክኸበኪ ከሎ ሕጂ፣ እወ፣ መልእኽቱ ርዳእኪ ዶ ነይሩ? ዕላማ ናይቲ ማስቲካ? እወ፣ ርዳእኒ ነይሩ። እወ። ድሓር ከኣ ናቱ ትበልጽ ካብቲ ኣነ ገዚኤ ዘምጽኣ። ኣሃ፣ ደስ ዶ ትብለኪ ነይራ? እወ። ክንደይ ይህበኪ ነይሩ እስኪ? ክንደይ ይኾና? ሓባ ድያ ወይስ ባኮ? ዝበዝሕ ግዜ እታ ባኮ ብምልእታ እያ ትመጽእ። ባኮ እዩ ዘምጻለይ። ባዕሉ ድዩ ዘምጻልኪ? ይልእከልኪ ድዩ? ከመይ ነይሩ? ኖ፣ ኖ፣ ሒዝዋ እዩ ዝመጽእ። ባዕሉ እዩ ዘምጻ። እወ። እንታይ ኢና እቲ ጻብዕታ ክሕዞ ይደሊ እንዲ። ኖ፣ ኖ፣ ከይጥዕመካ ከሎ ሲ እንካስ ግዜያ፣ እ? ተቐምጠን ኢኻ። ብዝያዳ ግን ነታ መሓዛኻ ትበሃል ትመቕላ ኢኻ። ኣሃ፣ እዚኣ ኸኣ ናይ ንገር ድዩ ወላ ስቕ ኢልኪ ክትብያ? ዋ፣ ናይ ወዲ ኸረን እያ እንኪ ይብላ። ዝያዳ ኣሚት እኮ እያ ነይሩ ወዲ ዮናስ ዓርከይ። ኣሚት ትፈልጦ ዲኻ? ኣሚት እዚ ኣክተር ናይ ህንዲ፣ በዓል ዳርሜንድራ፣ ራጅሽ ኬሻን፣ ቪኖድ ካና ገለ ዝበሃል ብቕርሺ እንዲና ንርእዮም ነርና። ተረዲእካ? ከምኡ እየ ነይረ በግዲ ሓቀ ንዓኣ ማለት እየ። ናይ ካልኦት ንዓኣ ንምልከት። ናተይ ግን ንዓኣ ግን ከምኡ እየ ነይረ። ነገረካ። ብልክዕ ከዓ ናይ ሜዳ ፍቕሪ ብልበይ ይብለካ ኣሎ። ወላ ሕጂ እዚአን ተጋደልቲ ዝነበራ ክድውላለይ ከለዋ ክነግረካ ዮናስ ሓወይ፣ ብልክዕ እየ ንሜዳ ዝምለስ። ብዘይ ቀልዓለም እየ ዝብለካ ዘለኹ። መተዓልምተይ ተደዊሎምለይ ዒላ ባቡ ኸይድ። እቶም ምልክት ተማሃሩ ምሳይ ተደዊሎምለይ ዓራግ ኸይድ፣ ዓምበርበብ ኸይድ፣ ኣፍዓበት ኸይድ፣ ግንባር ከረን ኸይድ፣ ኮለል እየ ዝብል። ብጣዕሚ ጥዑም ዮናስ ሓወይ። ተጋዳላይ እኮ ኣይርከብን እዩ። ንዓኑ ብስነ ቅመም ገለ መለ ከምዚ ገለ ኣብ ሓልሓለ ገለ ወላ ከራብሑን ኣይክእሉን እዮም። ወላ መዓልቲ ጥዑም ዝብል ደኣ እሞ ዘማች ዘደርፍ ኣሎ እዩ እዚ። ገሊኡ ጥዑም፣ ጥዑም ኣብ ነፍሲ ወከፍ ኣይበሃልን። ኣይበሃልን፣ ኣይበሃልን፣ ኣይበሃልን። እዛ እሞ ሕጂ ዮናስ ዓርከይ እንታይ ኢላትካ ሓንቲ ሰበይቲ ናተይ እንድዩ ቴሌፎን ትድወለኒ የልዕላ፣ ትድወለኒ የልዕላ። ካብ ደገስ ኣብዚ ዕረፍቲ መፂኡ ዘሎ ሰብ እዩ ከምኡ ኢሉ ንክነግረካ። ሕጂ የልዕላ፣ ሃሎ ወብል የልዕላ፣ ትጠፍእ፣ ይውድእ፣ ይራኸቦም በል። ዋ፣ ወዲ ከረን ዓርከይ እንታይ ዓይነት ስራሕ ጀሚርካ ኣለኻ? እንታይ እዩ ኢልኒ። ኣቕድም ኢሉ እዩ 2 ወርሒ ገይሩ ካብ ዝመፅእ ኣይረእየንን ኣብ ዩትዩብ። ዋ፣ ከምዚ ከምዚ ጀሚሩ ኣሎ ወዲ ከረን ገለ ኢሎሞ። ዋ፣ ፅቡቕ ፅቡቕ ኢሉ። ሓንትስ ኢልካ ኣብ ኤርትራ እዩ። ሓንቲ እያ ጓላ፣ ኣብ ኣሜሪካ ትነብር እታ ጓላ። 300 ጥራሕ ትሰደላ ነዲኣ። ኣብ ክንደይ? ኣብ 2 ወርሒ፣ ኣብ 2 ወርሒ 300፣ 300 ትሰደላ። ዶላር ማለት እዩ። ኣደ ትብላ፣ 300 ሰዲደልኪ ኣለኹ ብኣና፣ ብኣና፣ ብኣሜሪካ ማለት እዩ። ብኣኹም ከዓ 4000 ክንድዝን እየን ትብላ። ሕራይ እዛ ጓለይ ትብላ። ኣብ መንጎ እዚ 11 ሰፕተምበር ዝበሃል ኣጋጢሙ። እታ ጓል ከዓ ኣብ ስራሕ ኣይወፈረትን። 2 ወርሒ፣ 1 ወርሒ ገለን ጠፊኣ። ኣደ፣ ብምንታይ ደ ጠፊእኪ ነይረ ተሻቒልኪ ዶ? እወ፣ እንድዒ ኣይፈለጠትን። እንታይ ዜና ትሰምዕ ሰበይቲ መስኪነይቲ። በተን ትሰደላ ጥራሕ ትሓስብ። እዋይ፣ ኣብዚ 11 መስከረም ልዕሊ 300 ሰብ ሞይቱ ኢላታ። ብኣኹም ድዩ ሰለስተ፣ ብኣና ኸ ክንደይ እዩ? ብኣኹም ሰለስተ፣ ብኣና ኸ ክንደይ መይቶም እየ ዝብለኪ ዘለኹ። እሞ ብኣኹም ድዩ ብኣና? ብኣኦም ብኣና ተመሊኣ እታ ርእሲ። ተመሊኣ እኮ። ብኣኹም ሕራይ ሰለስተ። ብኣና ኸ ክንደይ ኢላታ። ኩትር ክተብለና እንታ ክትውድኣና። ዮናስ ሓወይ። እወይ። ከምዚ ኢና ዮናስ ሓወይ። እሞ ወዲ ኸረን ናይ ብሓቂ ጽብቕቲ እያ እዛ ብፍላይ ኣብ መወዳእታ ዘምጻኻያ ጆክ። እቲ ዝተረፈ ኸኣ ንኻልእ መዓልቲ ኮነና። ጸገም የለን። ሕድርኻ ዮናስ ሓወይ፣ ናተይ ናትካን ፍቕሪ፣ ኣነ ብልቢ እየ ዝፈትወካ ዮናስ ዓርከይ። ስለ ከም ዝፈትወካ ፈልጡ ግዲ ኮይኖም፣ ንዮናስ ከኣ ሰላም በለልና ብሉ። ሓደ ንስኻ ኣብ ጽዑቕ ስራሕ እንዲኻ፣ ሓቂ ትሓይሽ። ንስኻ ልዕሊ ማንም ነዛ ሃገር ብልቢ እብለካ ኣለኹ ዮናስ ዓርከይ። ኣብ ረድዮ ክሰምዓካ ከለኹ ከመይ ድዩ ባህታ ዝፈጥረለይ። ዋይ ዝዓርከይ ጻዕዳ። ምሳይ ውዒሉስ ሕጂ ከኣ ኣብ ረድዮ ከኣ ክርተት ትብል ኣሎ ብል። ሕጂ ብልቢ ዮናስ ሓወይ፣ ንስኻ ወዲ ከማኻ ዝኣመሰሉ፣ ንኹሉ ነገር እንተዘይተዓሙልና ከ ዮናስ ዓርከይ ንሕና እምበይ ምቐጸልናን ሞራል ከኣ እምበይ ምገበርናን። ድናቕ ዝግባኣካ ንስኻ እዩ ወዲ ኸረን ናይ ብሓቂ። ብጣዕሚ እዮም ሰላም ዝብሉኻ፣ ንበይነይ ኣይድውሉን እዮም። ዮናስ ዓርክኻ ሰላም በሎ ብሉኒ እዮም። ሰላምታይ ከኣ ብግቡእ እንዳሰምዑኒ የሕልፈልካ ኣለኹ። ዕድመን ጥዕናን። የቐንየልና፣ ክብረት ይሃበልና። ንኹሎም ተገዲሶም ርእይቶታቶም ዝህቡና፣ ዘተባብዑና፣ ኣጆኹም ዝብሉና ክብረት ይሃበልና ንብል። ወዲ ኸረን ካብ ኣነ ዝድነቖ ንስኻ ትድነቖ ይበዝሕ። ብኹሉ ኣብቲ ህይወትካ ንርእዮ ዘለና ኩነታትካ፣ ቀሊል ነገር ኣይኮነን። እቲ ትነብረሉ ህይወት ኢኻ ትነግረና ዘለኻ። ከምዚ ብተደጋጋሚ ንብሎ፣ እቲ ሰብ ዝነብረሉ ህይወት ዝምኮረሉ ክገልጽ ከሎ ካብኡ ብዙሕ ኢኻ ትምሃር፣ ትኣምን ከኣ። ስለዚ ከምዚ ዘለኻዮ ክትነብረልና ዕድመን ጥዕናን ንምነየልካ ወዲ ኸረን፣ ክብረት ይሃበልና። ኣሜን ኣሜን ዮናስ ሓወይ፣ ቴንክ ዩ። ሕራይ፣ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ናይ ሎሚ ዕላል ፈቲኹሞ ክትኮኑ ተስፋ እናገበርና ንሰናበት ኣለና። ኣብ 10ይ ክፋል የራኽበና። ዕድመን ጥዕናን ከኣ ንዓኻትኩም ንምነ። የቐንየልና።